እሙን ስለ ዝኾነ ኸዓ እነሆ ሕጂ ካብ ቅድሚኡ ኣለና። ሎሚ ናቱ ጽባሕ ከኣ ናቱ ኢና። ስለዚ ስም እግዚኣብሔር ኣምላኽ ዝተባረኸ ይኹን። እታ ሒዝናያ ዘለና ክብሪ ትምህርቲ ከይንርስዓ፣ ኣብ መልእክቲ ጳውሎስ፣ ካልኣይ መልእክቲ ጳውሎስ ናብ ሰብ፣ ሶሪ፣ ናብ ጢሞቴዎስ፣ ምዕራፍ 2፣ ሶሪ፣ ምዕራፍ 3 ካብ 14 ክሳብ 17 ዘላ ጥቕሲ ከይንርስዓያ። ንሳ ኸኣ እንታይ እያ ትብል? ንስኻ ግና ካብ እንመን ከም ተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብኢየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። ኣምላኽ ይባረኽ። ንሳ እያ እታ ወሳኒ ዘላ። እተን ቅዱሳት ጽሑፋት ፈሊጥካ፣ ከለብምኻ ንምድሓን ከለብምኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን እንታይ ይኹን? ጽናዕ እየን ዝብላ ዘለዋ። እቲ ናይ ኣምላኽ ሰብ ሽዑ ኢሉ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ። ኣብዚ ከይንጋገ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ክብል ከሎ መጽሓፍ ቅዱስ ብርግጽ እቲ 66 መጽሓፍቲ እዩ። ብጣዕሚ ብዙሕ መጽሓፍቲ ስለ ዘሎ፣ ሃዋርያ ጳውሎስ ሱቕ ኢሉ ኣይኮነን ዝዛረብ ዘሎ። ኣብቲ ዘመን እቲ እውን ይኹን ኣብዚ ግዜ እዚ እውን ብዙሕ ጽሑፍ ኣሎ። ስለዚ እቲ ናይ ኣምላኽ ሰብ ኩሉ ግዜ ተጠንቂቑ ከንብብ፣ ተጠንቂቑ እውን ክሰምዕ ይግብኦ እዩ። ስለዚ ተብሎ ኣሎ እቲ ጽሑፍ እንታይ ዝብል? ብኣምላኽ፣ መንፈስ ኣምላኽ እንታይ ዝገበሮ? ዝነፈሶ ጽሑፍ። ሓደ ንትምህርቲ ይጠቅም ኢልዎ፣ ንተግሳጽ ይጠቅም፣ ንምቕናዕ ይጠቅም፣ ንጽድቂ ይኸውን፣ ንምእዳብ እውን ይጠቅም ኢሉ ኣሎ። እዚኣ እታ ሒዝናያ ዘለና። ዝኾነ ኮይኑ ግና፣ ናይ ሎሚ ትምህርትና፣ ኣነ እታ ንስኻ ግና ትብል ኣርእስቲ ንስኻ ክወስድ ደሊ፣ ንስኻ ግና ይብሎ ንጳውሎስ። ጳውሎስ ንጢሞቴዎስ ደጋጊሙ፣ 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 ንስኻ ግና ተጠንቀቕ፣ ህደም፣ ርሓቕ፣ ወዘተ፣ ወዘተ ዝብል ኣብ ክልቲኡ መልእክታቱ ኣለዎ። ስለዚ እሱ ኢና ቁርቴ ክንርኢ ማለት እዩ፣ በቲ እግዚኣብሔር ዝሃበና ዕድል። እግዚኣብሔር ኣምላኽና ድኻምና ትፈልጥ፣ መንነትና እውን ኣባኻ እግዚኣብሔር ኣምላኽ ተሰውሮ ኣይኮነን። ስለዚ እግዚኣብሔር ሎሚ ንዓይ ንባሪኻ ክትመኽረኒ፣ ምስትውዓል ክትበኒ፣ ዝዛረቦ ዘበለ ኩሉ ካባኻ ክኾነለይ ጽሊ ኣለኹ። ብድኻመይ ይእመን፣ ክንዲ ምንታይ እግዚኣብሔር ኣምላኸይ ነዚ ቃልካ ክዛረቦ ከለኹ ከም ዘፍርሐኒ ንስኻ ትፈልጥ። ወኣምላኽ ንህዝብኻ ግና ንስኻ ክትዛረብ ትኽእል ኢኻ። እግዚኣብሔር ኣቦየ፣ ንስኻ ክትዛረብ ከለኻ፣ ወድኻ ኢየሱስ ክርስቶስ ክዛረብ ከሎ፣ ከምቲ ሰብ የማሃው ዝበልዎ፣ ይነደና ዶ ኣይነበረን ኣብ ልብና ዝብል ኣሎ። ከምኡ እውን እቶም ኣብ ኢየሩሳሌም ዝነበሩ ነቲ በዓል ከብዕሉ ዝመጹ፣ ነፍሲ ወከፍና በብቋንቋና ሰማያዊ ምስጢር ይዛረቡና ኣለዉ ከም ዝበሉ፣ ወእግዚኣብሔር ኣምላኸ ሎሚ ንስኻ መንፈስካ ክትዛረብ ከለኻ ህዝብኻ ኸኣ ወኣምላኸ ዘድልዮ ነገር ክረክብ ይኽእል እሞ ክትዛረብ እጽሊ ኣለኹ። ንባሪኻ ርድኣኒ፣ ነቲ ዝሰምዕ ህዝቢ እውን ርዳእ። ብስም የሱስ ክርስቶስ ኣሜን። ሎሚ ንድሕሪት ምልስ ኢለ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 20፣ 21 ክወስደኩም ደሊ። ካብአን ኣርባዕተ ነገር ክንርኢ ይደሊ ካብታ ጥቕሲ እቲኣ። ካብተን ጥቕሲ እቲኣተን እንታይ ኢልዎ? ኣታ ጢሞቴዎስ፣ ቀዳማይ ጢሞቴዎስ 6ይ ምዕራፍ ቁጽሪ 20 ክሳዕ 21። እወ። እንታይ ዝብላ? ኣታ ጢሞቴዎስ፣ ካብቲ ገሊኦም ተኣሚኖሞ ካብ እምነት ዘንቢሎም ዘለዉ፣ ብሓሶትሲ ፍልጠት ተባሂሉ ዘሎ ርኹስ ሃተውተውን ክትዕን ርሓቕ። ነቲ ሕድሪ እተዋህበካ ሓልዎ። ጸጋ ምሳኻ ይኹን። ኣሜን ይብል። ጸጋ ምሳኻ ይኹን። ኣሜን። እግዚኣብሔር ኣምላኽ ይባረኽ። ቁጽሪ 1 እንታይ ዝብሎ ዘሎ? ነቲ ተዋህበካ ሕድሪ እንታይ ግበሮ? ሓልዎ። ቁጽሪ 2 ኸ እንታይ ዝብል ዘሎ? ካብቲ ኣምላኻዊ ዘይኮነ፣ ካብቲ ናይ ኣምላኽ ዘይኮነ ዕሽነት ዝመልኦ ሃተውተውን ክትዕንካ እንታይ ግበር? ርሓቕ ይብሎ ኣሎ። ሳልሳይ ካ ብሓሶት እሲ ፍልጠት ተባሂሉ ዘሎ፣ ካልእ ኸ ብሓሶት እሲ ፍልጠት ተባሂሉ ዘሎ ካብኡ እውን እንታይ ግበር? ርሓቕ እዩ ዝብል ዘሎ ሃዋርያ ጳውሎስ። ራብዓይ ከዓ ገለ ግን ነዚ ዕሽነት እዚ ብምስዓብ ካብ እምነትና ኮይኖም ኣለዉ፣ ዘንቢሎም ኣለዉ። ስለዚ ምስ ዘንበሉ ዘኽይድ ወላ ሓንቲ ነገር የብልካን። እንታይ ካ ትገብር? ነቲ እምነት ይፈልጦ ነይሮም፣ ነቲ እምነት ይፈልጥዎ፣ ይስዕብዎ ነይሮም። ሕጂ ግና እንታይ ኮይኖም ኣለዉ? ዘንቢሎም ኣለዉ። ስለዚ ዘንቢሎም ስለ ዘለዉ ካብኣቶም እንታይ ትገብር ኣለካ? ክትጥንቀቕ ኣለካ። ነዚ ነገር እዚ ምስዓብ እሲ ዕሽነት እዩ ዝብል ኣረዳድኣ ዘለዎም ሰባት እዮም። ነቲ መጀመርያ ዝፈለጥዎ እሞ እዚ ጽቡቕ እዩ፣ ክጠቕመና ይኽእል እዩ ኢሎም ንዝሓዝዎ ነገር ከም ብሓድሽ ከም ዕሽነት ስለ ዝረኣይዎ ንስኻ እውን ካብዚኦም እንታይ ትገብር ኣለካ? ክትርሕቕ ኣለካ። ኣምላኽ እንተሪዱና ዝመጽእ ዘሎ ሰንበት ክንውስኻ ኢና እዚኣ። ንሓደ ምእመን፣ ንሓደ ናይ እግዚኣብሔር ሰብ ዘጋግይዎ ሰባት ትርኢ ኣለዉ ኮይኖም ኣብ ማእኸል እቲ ሕብረት ዘለዉ እዮም። ዝገርመኩም እዩ፣ ኣነ ብጣዕሚ ዝገርመኒ። ሓደ ግዜ ብሓደ ቤተክርስትያን የምልኽ ነይረሲ፣ ገለ ሰባት ናብ ጎይታ መጹ እሞኒ፣ ገለ ሰብ ከዓ ኣብቲ ኣፍ ደገ ዳ ይረኽቦም፣ ሽዑ ይዕድምዎም። ዓዲሞም ከዓ ንኻ ብዛዕባ እቲ ቤተክርስትያን ዘይኮነ ነገር፣ ዝኾነ ነገር፣ ሕማቕ ነገር ከዓ ይነግርዎም። ስለዚ እንታይ እዮም ዝኾኑ ዘለዉ ማለት እዩ? ይመላለሱ እዮም፣ ኣብቲ ቤተ እግዚኣብሔር ኣለዉ፣ ኣብቲ ሕብረት ኣለዉ። ግናኸ እንታይ የብሎምን? እቲ ምስትውዓል ናይቲ ሰማያዊ ምግላጽ ወይ ካብቲ እግዚኣብሔር ዝተዋሃበ ነገር የብሎምን። ካብዚኦም ከዓ ክትጥንቀቕ ኣለካ። ሃዋርያ ጳውሎስ ንጢሞቴዎስ ደጋጊሙ ደጋጊሙ ዝብሎ ዘሎ እዚ እዩ። እሞ ኣብዚ ዘመን እዚ ከዓ ከምኡ ስለ ዝኾነ ኣምላኽ ርድኣና ብምስትውዓል ክንከይድ። እወ ኣስተውዕል ጥራሕ እዩ ዘሎ ኻነ። ሕያዎት፣ ጥዑማት፣ ገበርቲ ሰናይ፣ ዝሓቑፉ፣ ከመይ ኣለኻ? ደሓን ዶ ቀኒኻ ዝብሉኻ ኣለዉ። ኣሕዋተይ፣ እዚ ኩሉ መንግስቲ ሰማይ ኣየእቱን እዩ። ካብዛ ምድሪ እዚኣ ምኻድ ዘይተርፍ፣ ዘይተርፍ ህያብ እዩ። ሰብ ኣይምርዖን ኢሉ ክዓቢ ክእል እዩ፣ ኣይሰርሕን እየ ክብል ክእል እዩ፣ እዚ ገብርን እየ ክብል ክእል እዩ። ካብ ሞት ግና ክመውት ኣይክእልን እዩ። ኣነ ኢሉ ክሰርሕ ዝኽእል ወላ ሓደ የለን። እዚ ንነፍሲ ወከፍ ሰብ እተዋህበ ዕድል ወይ ከዓ ንኻ ህያብ ስለ ዝኾነ፣ ኣነ ንስኻትኩምን በዚ ሕጂ ዘሎ እንሪኦ ዘለና ዘይኮነስ፣ በቲ ካብ ሰማያት እግዚኣብሔር ዝለኣኾ ወዱ ኣብ ክንዳይን ኣብ ክንዳኻትኩምን ካንኻ ኣቦየ፣ ኣቦየ፣ ንምንታይ ሓደግካኒ ኢሉ ዝተጨነቐ ጎይታ ኢየሱስ ክርስቶስ ናብኡ ኢና ክንከይድ። ከመይ ክጸንሒና፣ ከመይ ተመላሊስና ኸዓ ዝፈልጥ ንሱ እዩ። ኣብዚ ምድሪ ዘለዉ ሰባት ኣይኮኑን። ከብልዑኻ ክኽእሉ፣ ከስዩኻ ክኽእሉ፣ ከቀባጥሩልካ ክኽእሉ፣ ወዘተ ወዘተ ክንጥንቀቕ ይግባኣና እዩ። ያ፣ ኣብ ቤተ ክርስቲያን ስለ ዘለዉ ወይ ከዓ ንሕና ናይ እግዚኣብሔር ሰባት ኢና፣ ናይ እምነት ሰባት ኢና ስለ ዝበሉ ጥራሕ ዘይኮነ፣ ኣካይዳኦም፣ ናብራኦም፣ ህይወቶም፣ ነቲ ቃል ዘለዎም ተኣማንነት፣ ነቲ ቃል ዘለዎም ክብሪ፣ ነቲ ቃል ዘለዎም ኣረኣያ ወሳኒ እዩ። ስለዚ ኣብዚ ዘመን እዚ እውን ዝገደደ እንተዘይኮይኑ እምበር ዝሓሸ ኣይኮነን ዘሎ። እዚ ጢሞቴዎስ ለንቀነ ዳርጋ ነዊሕ ካብ ሰሙን ንላዕሊ ኣጸቢቐ ብዛዕባኡ ክሓስብ ቀንየ። የሕዝነኒ፣ ከሕዝነኒ ቀንዩ ብጣዕሚ። ከመይ ኮን ሕሊፍዎ ኸውን? እዚ ዝተቐበሎ ሓላፍነት ሲ ከመይ ገይሩ? ክንድምንታይ ከቢድዎ ኸውን እንዳበልኩ ይሓስብ ነይረ። ንምንታይ እታ ዘለዋ ከተማ፣ እታ ሕድሪ ተዋህበቶ ናይ ኤፌሶን ቤተ ክርስቲያን ወይ ከዓ ማሕበር እንታይ ዓይነት ኩነታት ከም ዘለዋን ኣብ ከመይ ኩነታት ከም ዘላን ንሱ ጥራሕ እዩ ዝፈልጣ። ቃል ኣምላኽ እውን ናታ ንእሽተይ ነገር ይነግረና እዩ እሞ ክንሪኦ ኢና። ሎሚ ግና ዝበሃል ዘሎ ሕድሪ ተዋሂቡካ ኣሎ፣ ሕድሪ ተቐበል ኢልዎ። ጳውሎስ ነዛ መልእክቲ እዚኣ፣ ነዛ ቀዳመይቲ ጢሞቴዎስ ጸሓፋ ኣብ መቄዶንያ ዝበሃል ዓዲ ኮይኑ እዩ ጽሒፍዋ። ኣብ መበል ራብዓይ ጉዕዝኡ ሃዋርያዊ ተልእኾኡ እዩ እዚ። እቲ መጀመርያ ንኢየሩሳሌም ከይዱ፣ ካብ ኢየሩሳሌም ተኣሲሩ ንሮም ከይዱ፣ ኣብ ሮም ተኣሲሩ ተወሰነ ግዜ ምስ ጸንሐ፣ ታሪክ ቤተክርስትያን ከም ዝነግረና፣ እንደገና ራብዓይ ጉዕዞ ከዓ ነተን ቤተክርስትያናት መጀመርያ ንሰብ ኤፌሶን ከም ተፋነዎም ንፈልጥ ኢና። ኣብ ምዕራፍ 19 ግብሪ ሃዋርያት ንእሽተ ነገር ኢና ንርኢ። ኣብ ምዕራፍ 19 20 እዚ ዘይበሃል ታሪክ ብንእሽተ ነገር ተጻሒፉልና ዘሎ ኣብኡ። ከምዚ ንህዋ ብንእሽተ ነገር ትሪኦ እሞ ግናኸ መወዳእታ ዘይብሉ ዝኸውን ኣብኡ ኣብ ምዕራፍ 19 20 ከምዚ ኣምሰለ ኩነታት ኣሎ። ሃዋርያ ጳውሎስ ንሰብ ኤፌሶን ኣብቲ ግዜ እቲ ተሰናቢትዎም ከይዱ እዩ። ግን ኣምላኽ ካልኣይ ግዜ ትርእዩኒ ይብሎም ነይሩ ክንሱሲ፣ ኣምላኽ ግና ከምኡ ስለ ዝኾነ ኣሰራርሖ ብናተይ ብናትኩምን ኩነታት ስለ ዘይውሰን ንጳውሎስ እንደገና ካልኣይ ግዜ ዕድል ሂብዎ። ካብ ሮም ከዓ ተመሊሱ ነተን ኩለን ዝተኸለን ሕብረታት ብምልኦን ክበጽሐን ከም ዝኸኣለ ንርኢ። ናብ ኤፌሶን ከም ዝመጹ እሞ ኣብ ኤፌሶን ከዓ ንጢሞቴዎስ ኣብኡ ከም ዝገደፎ፣ ጳውሎስ ግና ንመቄዶንያ ከም ዝኸደ፣ ኣብ መቄዶንያ ኮይኑ ከዓ ነዛ ደብዳቤ ከም ዝጸሓፈሉ፣ እታ ካልኣይቲ ደብዳቤ ግና ኣብ ናይ ሮማ ቤት ማእሰርቲ ኮይኑ እዩ ጽሒፍዋ። ግን ክልቲአን ትሕዝቶን ሓደ እዩ። ተሪእኹሞ ኣጸቢቕኩም ኣሚቕኩም ተዳሪኹሞ ትሕዝቶ እዘን መልእክታት እዚኣተን ሓደ እዩ ንጢሞቴዎስ። ስለዚ ኣብ ቀዳማይ ጢሞቴዎስ እቲ ሕድሪ እንታይ እዩ? እንታይ እዩ ተዋህቦ ሕድሪ ኢልና እንተ ደኣ ርኢና፣ ኣብቲ ቀዳማይ ምዕራፍ ቁጽሪ 3ን 4ን ብፍላይ ክሳብ 5 እንተተውፅኡለይ ብጣዕሚ ደስ ምበለኒ። ምዕራፍ 1 ቀዳማይ ጢሞቴዎስ 3ን 4ን እሞ 5ን እውን ኣውፅኡለይ። እቲ ተዋህቦ ሕድሪ እዚ እዩ። ደሓን ካብዚ ናተይ ከንብቦ። እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምህሮ ከይምህሩ ወይስ ናብ ጽውጽዋያትን መወዳእታን ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ፣ እዚ ኣብ ክንዲ እቲ ብመጋብነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብል ኣለኹ ኢሉ ጳውሎስ። ኣብኣ እታ the same ምዕራፍ ቁጽሪ 5 ከንብብለይ እንታይ ትብል? ቁጽሪ 5 መጽኹምለይ። እታ መደምደምታ ትእዛዝ ግና ኢልዎ ጳውሎስ ንጢሞቴዎስ፣ ቀዳማይ ፍቕሪ፣ ካልኣይ ንጹህ ልቢ፣ ሳልሳይ ሰናይ ሕልና፣ ካብ ልግሚ ዘይብላኻ እምነት። ፍቕሪ፣ ንጹህ ልቢ፣ ሰናይ ሕልና፣ ልግሚ ዘይብላ እምነት። እዚ እዩ እቲ መደምደምታ ናይ ትእዛዝ። ፍቕሪ፣ ንጹህ ልቢ፣ ሰናይ ሕልና፣ ልግሚ ዘይብላ እምነት። ኣምላኽ ርዳእ። ከምዚ ዓይነት ነገር ክህልወና ኣምላኽ ርዳእ። ስለዚ እቲ ዝተዋህቦ ሕድሪ እዚ እዩ። ማሕበር ኤፌሶን ሕውስውስውስ ዝበሉ ሰባት ከም ዘለውዋ ንርኢ ኣለና። ግና እንታይ ዝብሎ ኣሎ ጳውሎስ ንጢሞቴዎስ? ካልእ ምህሮ ከይምህሩ፣ ናብ ጽውጽዋያት ወዳታ ናብ ዘይብሉ ቁጽሪ ወለዶታት እውን ከየድህቡ፣ ኣብ ክንዲ እቲ መጋብነት ኣምላኽ እሙን ምዃንሲ ብዙሕ ክትዕ የምጽእ እዩ ኢለን ኣብ ኤፌሶን ከም ከም ዝመዓድኩኻ ሕጂ እውን ከምኡ እብል ኣለኹ፣ ከምኡ እብል ኣለኹ፣ ኩን ኣብኡ ማለት እዩ። ሕጂ ክንርዳእና ዘሎ እዚ ጢሞቴዎስ ዝርከቦ ቦታ ወይ ከዓ እዛ ማሕበር ኤፌሶን ግብሪ ሃዋርያት ምዕራፍ 20 ክንርኢ ከሎ ጳውሎስ እንታይ ኢልዎ ነይሩ ንጢሞቴዎስ? ጢሞቴዎስ ኣይኮነ፣ ሶሪ፣ ነታ ማሕበር እንታይ ኢልዎም ነይሩ? ሓሉ፣ ሓሉ። እንታይ ክኸውን እዩ? ኣብ ማእኸልኩም ተዃሉ ክኣትዉ እዮም። ብድሕረይ ዝመፁ ተዃሉ ኣሎ ኢሉ። ካብኦም ዝመፁ? ካብኦም ክመፁ ዝብሎም ዘሎ? ካብ ማእኸልኩም። ኣይገርመኩም? ኣብቲ ሕብረት ሲ፣ ካብቲ ማእኸል ሕብረት ሲ ተዃሉ ኣለዉ። ኦኬ፣ ስለዚ ሎሚ ኣብ ማእኸል ሕብረት በቲ እግዚኣብሔር ዝኣዘዞ መንገዲ፣ በቲ ኣምላኽ ዝደልዮ መንገዲ፣ በዘን ሕጂ ተባሂለን ዘለዋ ፍቕሪ፣ ንጹህ ልቢ፣ ሰናይ ሕልና፣ ልግቢ ዘይብላ እምነት፣ በዚ ዘይመላለሱ ሰባት እንተለዉ ሎሚ ዘገርም ኣይኮነን፣ ቀደም እውን ዘገርም ኣይነበረን። ክሳዕ መዓስ እዩ ዘየገርም እንተኢልኩምኒ፣ ክሳዕ ገነት፣ ክሳዕ እቲ ኣዳም ዝነበሮ ዘመን እንተኸይድካ ኣየገርምን እዩ። ምክንያቱ እዛ ዓለም እዚኣ እንታይ እያ? ሕውስውስ ዝበለ ሕብረተሰብ ዘለዋ ዓለም እያ። ወይ መንፈስ ኣምላኽ ዝገዝኦ ወይ ከዓ ዲያብሎስ ዝገዝኦ ኣተሓሳስባ እዩ ዘለዎ። ስለዚ ኣታ ናይ ኣምላኽ ሰብ ግና ናይ ናይ ክትመርጽ ከም ዘለካ ኣስተውዒልካ ፍለጥ። ነዚ ከዓ ንክትመርጽ መምዘኒ ወይ ከዓ መለክዒ ናይ ኩሉ ነገር እንታይ እዩ? እዚ መጽሓፍ እዚ እዩ። መለክዒ ናይ ኩሉ ነገር እዚ መጽሓፍ እዚ እዩ። ጢሞቴዎስ ብዕድሚኡ እንታይ እዩ? መንእሰይ። ኣብዚ ማሕበር እዚ ብዙሓት ነባራት ኣገልገልቲ ኣለዉ፣ ዓበይቲ ሰባት ኣለዉ። በቲ ካልእ ወገን ብናይ ኣይሁድ እምነት ዝተጸምዱ ወይ ከዓ ኣኽረርቲ ናይ ኣይሁድነት እምነት ስርዓት ዝማገቱ፣ በቲ ኣብ ብሉይ ኪዳን ተጻሒፉ ዘሎ ሕግታት ክትነብሩ ኣለኩም ኢሎም ዘጨንቁ ኣለዉ። በቲ ሓደ ወገን ከዓ ናይ በዓል ፕሎቶ ፍልስፍና ዝኽተሉ ኣለዉ። ኩሎም ግና እንታይ እዮም ዝብሉ? ኣመንቲ ኢና እዮም ዝብሉ። እቲኦም ናይ ኣይሁድ ሕጊ ወይ ከዓ ናይ ብሉይ ኪዳን ስርዓት ሓተውተው ሒዞም ዝመፁ ኣለዉ። በዚ ከዓ ናይ ግሪክ ፍልስፍና ወይ እምነት ሒዞም ዝመፁ ሰባት ኣለዉ ኣብዛ ማሕበር እዚኣ። እዚኦም ቀለልቲ ሰባት ከም ዘይኮኑ ተመራሚርካ ምርካብ ብጣዕሚ ጽቡቕ እዩ። ክተንብቡ ትኽእሉ ኢኹም፣ ብዙሕ ኮመንተሪስ ክተንብቡ ትኽእሉ ኢኹም። ዘደናግር እምነት ዘለዎም፣ ብቐሊሉ ከስድዑ ዝኽእሉ ሰባት እዮም ዘለዉ። ጳውሎስ ንሰብ ኤፌሶን 3 ዓመት ሙሉእ ከየቋረጸ ምሂርዎም። Can you imagine? ጳውሎስ ገዲፉልና ዝኸደ እንታይ እዩ? ዝመሃሮ ትምህርቲ ድዩ ጳውሎስ ገዲፎ ኸይዱ? ጳውሎስ ዝመሃሮ ትምህርቲ ገዲፉልና ኸይዱ? ኣይገደፈልናን። ጳውሎስ ገዲፎን ከይዱ ዘሎ እንታይ እየን? ደብዳቤታት እየን። ሓቀይ ዶ? እታ ሓንቲ ደብዳቤ ንሰብ ሮሜ ተጻሓፈት እያ። ንሳ ኸ እንታይ እያ? ንስፔን ክሓልፍ እየ እሞ በጃኻትኩም ብኣኹም ገይረ ክሓልፍ እየ፣ መንገዲ እዳልውለ እያ ወይ ከዓ ተቐበሉኒ እያ። ምስኣ እውን ፌቨን ትበሃል ሓብቲ ትመጽእ ኣላ እሞ ከምዚ ንዓይ ጌርኩም ክትቅበሉ ንዓኻ ተቐበልዋ፣ ሪኮግናይዝ ግበርዋ እዩ ዝብል ዘሎ። ቀዳማይን ካልኣይን ቆሮንጦስ ተርኢናዮ፣ ጸገም ስለ ዝነበረ ማሕበር ቆሮንጦስ ንዕኡ ንምዕራይ ተባሂሉ ዝተላእኸ ደብዳቤ መልሲ እዩ። ገላትያን ተራእናዮ፣ ጸገም ስለ ዝነበረ ኣብቲ ማሕበር ንምዕራም ተባሂሉ ጻሒፉ። ኤፌሶን ክጽሓፍ ከሎ ግን እንታይ እዩ? እቲ ቅድሚ ሕጂ ዝነበረ ህይወቶም፣ እቲ ኣብ ኣምላኽ ዝነበረ ምምላሶም ንምዝካር ተባህለ እዩ። ካብኡ ንኺድ። ቆሎሴ እንታይ ምዃኑ ረኣዮ፣ ምስጢር እዩ። ኣይፈልጦምን፣ ስም ማሕበር ቆሎሴ ከማን ኣይፈልጦምን። ደብዳቤ ግና ጽሒፉሎም፣ ኣጆኹም ዝብል ደብዳቤ እዩ። ተሰሎንቄ ብዛዕባ ካልኣይ ምጽኣት ወዘተ ወዘተ ከምኡ እንዳበለ እዩ ዝኸይድ። እዚ ደብዳቤ እዩ፣ ሲምፕል ደብዳቤ እዩ። ናይ ጳውሎስ ትምህርቲ ይኮን ጻሒፉ ዘሎ። ግን እዘን ደብዳቤ ግና ኣገደስቲ ኮይነን ንዓና ሎሚ ጠቕመናና ኣሎ። ኣምላኽ ይባረኽ። ንሰብ ኤፌሶን ግና ይብሎም ኣሎ፣ ሓሳብ ኣምላኽ፣ ምኽሪ ሓሳብ፣ ወላ ሓንቲ እንታይ ገበርኩን ኣግደውኩም። 3 ዓመት ሙሉእ ለይትን መዓልትን ብንብዓት እዩ ዝብሎም ከማን። ለይትን መዓልትን ብንብዓት እንታይ ገበርኩን ከየቋረጽኩ መሃርኩኹም ኢሎም ኣሎ። ሕጂ ግን ጳውሎስ ተመሊሱ ምስ መጸ ግና ኣምላኽ ዕድል ሂብዎ ንማሕበር ኤፌሶን ክሪኣ ከምቲ ቀደም ኮይና ኣይረኸባን። ከምቲ ቀደም ኮይና ኣይረኸባን። ኣሕዋተይ፣ ከመይ ኣለና? ከመይ ኣለኹም? ገለ ሰባት የስድዑና ይህልዉ ከይኮኑ ንጠንቀቕ። ሎሚ ብፍላይ ኣብ ዘለናዮ ዘመን ሜድያ ዝበሃል ዓብዪ ተጽዕኖ፣ ብጣዕሚ ዘጨንቕ ግዜ። ሰባት ከም ድለም ብቐዳማይ እዚ ናይ ካውንስሊንግ ትምህርቲ ክንምሃር ኮልና እቲ መምህር ካብቲ ዝበሎ ሓደ ዝተንከፈኒ ነገር እንታይ ነይሩሲ፣ ከዚህ ከጥቁሩ መጽሐፍ ወይስ ከሰማይ ይሻላችኋል ይብሉ ኣለዉ ሰባት ኢሎም ኣለዉ። ይርደኩማ ነርኩም ኢኹም፣ ዘከረኩም ዶ? ከጥቁሩ መጽሐፍ ወይስ ከሰማይ? ከምኡ ዝበሃል ነገር ኣሎ ድዩ? ኣበይ ዝበሃል ዘሎ እዚ? ኣብ ቤት ኣምላኽ። ኣብ ቤት ኣምላኽ። መን እዮም ዝብልዎ ዘለዉ? ኣገልገልቲ ኢና ዝብሉ። እዚ መጽሓፍ እዚ ግና ኣብዚ ቃል ተጻሒፉ፣ ኣብዚ ተጻሒፉ ዘሎ ቃል ግና ሰማይን ምድርን ይሓልፍ፣ ኣብኡ ዘሎ ግና ኣይሓልፍን እዩ ተጻሒፉ ኣሎ። ጌቁጣ ነጥቢ ኣይሓልፍን እዩ ተጻሒፉ ኣሎ። ካብዚ ወጻኢ እዚ ካልእ ዘበለ ኩሉ ሃለውለው እዩ፣ ሓሳብ ሰብ እዩ። ጳውሎስ ንሰብ ኤፌሶን ዝኣክል ትምህርቲ ምሂርዎም፣ ሓንቲ እኳ ኣይትረፍኩልኩምን ኢሎም ኣብ ምዕራፍ 20 ተዳሪኹም። ግን ሕጂ ማእኸሎም ግና ከምታ ንሱ ዝበላ ቀዲሙ ዝፈርሓ ወይ ከዓ ዝረኣያ ብዙሓት እንቀላወጥ ኣለዉ። ስለዚ ንጢሞቴዎስ ኣንቢብኩም ንኩሉ ኣንብብዎ እሞ ክርዳእኩም ይኽእል እዩ። ነዚ ቤዝ ካብ ምግባር፣ ነዚ መሰረት ካብ ምግባር ኣንብብዎ። ስለምንታይ ጳውሎስ እንታይን ስለምንታይን ከም ዝበለ ክትርእይዎ። ተጠንቀቕ፣ ረሓቕ፣ ሕድሪ ተቐበል፣ ህደም። ከምዚ ዝኣምሰለ በቃ ናይ መጠንቀቕቲ ቃል ዘለዋ እንተ ደኣ ደብዳቤ ኣላ ኮይና እዚኣ እያ። ኣብ ካልኣይ ምዕራፍ፣ ሶሪ፣ ኣብ ካልኣይ መልእክቱ ናይ ጢሞቴዎስ ምዕራፍ 1 13 14 ኣንቢብኩም እንታይ ይብሎ? ነቲ ካባይ ዝሰማዕካዮ ጥዑይ ቃል በቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ንምሳሌ ሓዞ። ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። ባዕልኻ ኣይኮንካን ዝብሎ ዘሎ። በቲ ኣባና ሓዲሩ ዘሎ መንፈስ። ኣምላኽ ይባረኽ ኣሕዋተይ። መንፈስ ቅዱስ እዚ ሬድዩና ስጋ ሓያል እዩ። ክግዛእ ዘለዎ። በንሂን ዝበሃል ኣገልጋላይ ይብል ነይሩ፣ ንዓይ ጸላኤ ሰይጣን ኣይኮነን። ንዓይ ጸላኤ ሰይጣን ኣይኮነን፣ ጸላኤ እዚ እዩ፣ ስጋ እዩ ይብል ነይሩ። ክትጥንቀቐሉ ዝግባእ ሓያል ጸላኤ ስጋ እዩ። ኣምላኽ ይባረኽ። መንፈስ ቅዱስ እንተ ደኣ ኣባና ኣሎ ኮይኑ፣ ንሕና ኸኣ ትሕት እንተበልና፣ እንተተኣዘዝናዮ፣ እንተጸማእናዮ፣ ሃረር ተበልናዮ፣ ንሱ ኣባና ይሓድር እሞ፣ እቲ ኣምላኽ ዝደልዮ ምስጢር ኣምላኽ ስለ ዝፈልጥ፣ እቲ ኣብ ኣምላኽ ዘሎ ኸዓ ኣብኡ ስለ ዘሎ፣ ንዓና እቲ ናይ ኣምላኽ ነገር ክነግረና ወላ ሓንቲ ጸገም የብሉን። ኣምላኽ ይባረኽ። ስለዚ ብኡ ንኣቱ፣ ብኡ ንወጽእ፣ ብኡ ንዓርፍ፣ ብኡ ንቐስን፣ ብኡ ኸዓ ኩሉ ይኾነልና። ጎይታ ኢየሱስ ክርስቶስ ብሩኽ ይኹን። ኣይትኽእሎን ኢኻ ባዕልኻ ጢሞቴዎስ። ነገር ግን ኣባኻ ዝሓደረ መንፈስ ኣሎ። ኣባይን ኣባኻን ዝሓደረ መንፈስ ኣሎ። ኣምላኽ ይባረኽ። እቲ ንኢየሱስ ክርስቶስ ክንቅበሎ ዝረትዓና፣ እቲ ንኢየሱስ ክርስቶስ ጎይታን ኣምላኽን ኢልና ክንስዕቦ ዝደገፈና መንፈስ ኣሎ። ኣምላኽ ይባረኽ። ብኡ ኢና ንነብር፣ ሳሉ ኢና ንኣቱ፣ ሳሉ ኢና ንወጽእ። እንተዘይኮይኑ ግና እዚ ሓያል እዩ። ወይለይ፣ ወይለይ ኢሉ ሃዋርያ ጳውሎስ፣ ወይ ኣነ ምግዱር ኢሉ። ያ፣ ኣምላኽ ይባረኽ። ሓደ መዓልቲ ግና ሓመድ እዩ እሞ ንሓመድ ከዓ ክኣቱ እዩ። ሓመድ ከዓ ክኣቱ እዩ። ሽዑ እታ ብመጻወድያ ተታሒዛ ዘላ ነፍሲ ክትበርር እያ ናብ ጎይታኣ፣ ናብቲ ወሃቢኣ። ሓወይ ሓብተይ፣ ከመይ ኣለኻ? ከመይ ኣለኺ? ከመይ ኣለና? ከመይ ኣለና? ህይወት ዝገርመኩም እንዴ? ዝገርመኒ፣ ኣብዚ ቅደ ብጣዕሚ ክሓስበኒ ዝጸንሐ ሓደ ነገር ኣሎ። እዚ ኸ እንታይ እዩ? What's life እንዳበልኩ ዝሓስብ ነይረ። ንኣሽቱ ከለና ክንዓቢ፣ ክንዓቢ እሞ ንክሱ ክንመስል፣ ወይ ከዓ ንኸዓ ምሽ ኣሎ ኣብ ሃገርና ብፍላይ ደገ ኹን ተጻወቱ፣ ከምዚ ኹን፣ ከምዚ ኹን፣ ኣብቲ ማሕበር ናይ ዓበይቲ ክትኣቱ ኣይደልዩኻን፣ ሓቀይ ዶ? ኣብኡ መዓስ ኢና ንኣቱ ትብል። ክትመሃር ከለኻ ተማሂርካ፣ ኣነ ዝከረኒ፣ ሳልሳይ ክፍሊ ከለኹ፣ እቶም ሻብዓይ ክፍሊ ዝነበሩ መጽሓፍቲ ብዙሕ ተሰኪሞም ከም ዝኸዱ ዘምከሩ ከለዉ፣ ዋይ፣ ኣነ ከ መዓስ እየ ክንዲ መጽሓፍቲ ዝሕዝ? የቕንኣኒ። ዝገርመኩም ነገር፣ ገሊኦም ራብዓይ ክፍሊ ከለዉ እዮም ከምኡ ለካ መጽሓፍ ዝሕዙ ነይሮም። ድሓር ተራእኾም ሲ፣ ዋ፣ ኣታ እዚ ራብዓይ ክፍሊ እንድዩ። ዘሊለ፣ ዘሊለስ ራብዓይ ክፍሊ ኣርኪበዮም። ኣርኪበዮም። ድሓር ተራእኾም ሲ ራብዓይ ክፍሊ፣ ወይለኸ። በዓል ማርች ኦፍ ዳይም፣ እዚ ታዶ፣ በዓል ግብፂ ዶ፣ መጽሓፍቲ በቃ ከመይ ከመይ ዝኣምሰለ መጽሓፍቲ ሒዞም ሲ፣ ብፕላስቲክ ነይሩ፣ መእሰሪ ፕላስቲክ ነይሩ፣ ኣርከብኩምሉ ትኾኑ መብዝሕትኹም። ድሓር ከምዚ ገይሮም ሒዞሞ ከዱ ከለዉ፣ ጎዳፍ እየ ዝምሃር። ሕጂ በቲ መንገዲ ንከይድ ከለና፣ ናብ ኣራት ኪሎ ክንሓልፍ ከለና፣ ክተሽሙ መስለኒ፣ በቃ፣ እዚኣቶም ሲ፣ ዋይ፣ ሓደ መዓልቲ በጺሕናዮ። ኣብኣ ከለዉ ኣርኪብናዮም ንገሊኦም። ኣብኣ ከለዉ ኣርኪበዮም። እንዳዘለልኩ ማለት እዩ። ድሓር፣ you know፣ ሃይስኩል ክንኣቱ፣ ዘገርም፣ ሃይስኩል ኣቲና። ድሓር ኩሉ ከይድና፣ ከይድና፣ ከምዚ ከማይ ምስ ኮንኩም ከዓ፣ ኣብ ተወሰነ ዕድመ ምስ በጻሕኩም ከዓ እንታይ ትብሉ መስለኩም? ኦ፣ ክትብሉ ሽዑ። ኣበይ እየ ዝቕበር ሕጂ ኸ? መቓብረይ ኣበይ ክኸውን? ገለ ኢልካ ካብኡ ከዓ ሃሰስ ትብል ሽዑ። ምስ ቀረብካ እንታይ ትመስል እታ ሞት? ኣይትተርፍን እያ እዩ ዝብለኩም ዘሎ። ይርዳእኩም ደሎ? እዚ ገዚፍ ዓይነይ ኦኪያሎ ከልኪሎ ከይኮን እምበር ጽቡቅ ጌርኩም ክትርእይዎ ደልየኩም ኣለኹ። ኣይትተርፍን እያ። ግና ኸ ክሳዕ ሽዓ ግና እንታይ ክገብር እዩ? ክሕለና እዩ። ኣምላኽ ይባረክ። ግና ሓደ መዓልቲ ግና ንመቓብር ስዒሩ ዝወጽእ ሓደ ህያው ዝኾነ ኣካል ንኢየሱስ ክርስቶስ ዘኽብሮን ንኢየሱስ ክርስቶስ ዝመስልን ብገለ እኳ ዘየእስር፣ ናብ ገለ እኳ ዘየእቱ ነጻ ዝኾነ ኣካል ክወጽእ እዩ። ኣምላኽ ይባረክ። ቀዳማይ ቆሮንቶስ 15 ምዕራፍ ምንባብ ብጣዕሚ ጽቡቕ እዩ፣ የተባብዓካ እዩ። ስለዚ ይብሎ ኣሎ፣ እቲ ኣባና ዘሎ መንፈስ ብእኡ እዩ ዝብሎ ዘሎ። ኣምላኽ ይባረክ። ንጢሞቴዎስ ካባይ ዝሰማዕኻዮ ጥዑይ ቃል ኣሎ ኢልዎ። ብርግጽ ኣብ ካልኡ እንተርኢናዮ፣ ካብ ኣዴኻ፣ ካብ ዓባይካ ዝሰማዕኻዮ ጥዑይ ቃል ኣሎ። ሓረር ዘብል እምነት ኣሎ። ኣባኻ እውን ሓዲራ ርእየያ ኣለኹ ኢልዎ ኣሎ ጳውሎስ። ሓዞ፣ ሓዞ፣ የሳግረካ እዩ። ኣምላኽ ይባረኽ። ነቲ ተቐበልካዮ ሕድሪ፣ ከምቲ ቀዲመ ዝበልኩኹም፣ በቲ ኣባና ሓዲሩ ዘሎ መንፈስ ብኡ ኢኻ ትኽእሎ። ኣብ ምዕራፍ 3 ቁጽሪ 10 እውን ኣብ ኣብቲ ካልኣይ ጢሞቴዎስ ከምዚ ይብሎ፣ ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ እንታይ ገበርካ? ኣጸቢቕካ ሰዓብካ ይብሎ። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንትዕግስተይ ኣጸቢቕካ ሰዓብካ። እዋይ ጳውሎስ ሃብታም ሰብኣይ እታ፣ ትምህርቲ ኣለዎ፣ ንብረት ኣለዎ። ንብረት ክብል ከሎ ገንዘብ ዘለዎ ከም ዝለኩም ኣጣለ በጊዕ ዘለዎ ሰብኣይ ኣይኮነ። ወላ ሓንቲ ትኩከብ ወላ ሓንቲ ነገር የብሉን፣ የብሉን። ሓንቲ ባርኖስ ነይራቶ ምስለኒ ገዲፍዋ ዝኸደ። እንታይ ይብሎ ነይሩ ንጢሞቴ? "ሒዝካለይ ምጻእ፣ ሮም ቁሪ እዩ ዘለኹ ቤት ማእሰርቲ ኣይከኣልን እዩ፣ እታ ባርኖስ ሒዝካያ ምጻእ" ብሎ። ሓብቲ እያ ንሳ። መብዝሕትና ሎሚ ባርኖስ ኣይኮነን፣ I don't know፣ እንታይ እሞ ክብል፣ እንታይ ክትገዝኡ ዘይትኽእሉ? እንታይ ክንገዝእ ዘይንኽእል? ባርኖስ ዘይኮነ። እዚኣ ዓባይ ሓብቲ እያ ንጳውሎስ። ግን ግና እንታይ ኣሎ? ንንብረተይ ክብል ከሎ ግና ኣየናይ ንብረት እዩ? ኣነባብርኡ፣ ህይወቱ፣ ኣካይድኡ፣ መንገዱ ብዛዕባኡ ይዛረብ ዘሎ። ሽዑ እታ ሒዝናያ ዘለና ነዚ ዓመት ትምህርትና ኸ እዚኣ እያ። እታ ርእስትና ንስኻ ግና፣ እታ ርእስተይ ንስኻ ግና እያ ዘላ። ንስኻ ግና ካብ ንመን ከም ተምሃርካ ፈሊጥካ፣ ነቲ ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ ተምሃርካዮን እተረዳእካዮን እንታይ ይኹን? ጽናዕ፣ ጽናዕ፣ ጽናዕ። ኣምላኽ ይባረኽ። እቲ ናይ ኣምላኽ ሰብ ኢሉ ሽዑ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውንሲ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ኣሜን፣ ኣሜን። ኣብዚ እዩ ዘሎ እቲ ምስጢር። ኣንብቦ፣ ኣንብብዮ፣ ኣንብቦ፣ ኣንብብዮ። ሓጥ ግራዝማች ኣለማየሁ ካሕሳይ ዝበሃሉ ሰብኣይ፣ I don't know፣ ኣብ ግዜኦም ነይሮም እንተኾኑ ኣይፈልጥን። ሓደ ግዜ ኣብ እንዳ መድኃኔዓለም ቤተክርስትያን ቃል ኣምላኽ ክምህሩ ጠጠው ኢሎም ይዝከረኒ። ኣብ መንበቦ ከለዉ ኣዒንቶም ብንብዓት መሊኡ ጀርበብ ክብል ምስ ጀመረ፣ እንታይ ይብሉ ነይሮም? "ኣብዚስ ህይወት ኣሎ፣ ደም ዝፈስስ ደም ኣለዎ" ኢሎም ነዚ ቃል ይዛረቡ ነይሮም። ድሓር ኣዒንቶም ብንብዓት መሊኡ ምንባብ ስኢኖምዎ ንሓደ "በጃኻ እንዶ ኣንብበለይ" ክብልዎ ከሎ ዝከረኒ ካብቲ ጉባኤ። ኣብዚ ቃል እዚ ህይወት ኣሎ። ኣብዚ ቃል እዚ ህይወት ኣሎ። ናብ ሰማይ ናብ ክርስቶስ ዘእቱ ኸዓ ማፕ ኣለዎ፣ መንገዲ ኣለዎ፣ ይመርሕ እዩ። ስለዚ ትውክልትና፣ ሓሳባትና ኣብዚ ይኸውን። ሎሚ ሰባት ካብ ጅቦም ኣውፂኦም ብዛረብዎ ዘለዉ ዘረባ ከይንዕሾ፣ ከይንዕሾ። ወይ ከዓ ሓንቲ ጥቕሲ ኣልዕል ኣቢሎም ንዓ ዶክትሪን ገይሮም ሃለውለው ዝብሉ ሰባት ካብኦም ክንጥንቀቕ ኣምላኽ ይርድኣና፣ ይርድኣና። ካብ ዘፍጥረት ክሳዕ ራእየ ዮሃንስ ከየንበብካ፣ እሞኻ ከይተረድኣካ እዚ እየ ትበል። ዝሓለፈ ሰሙን ይመስለኒ ምስ ፕሮፌሰር ተወልደ መድህን ንዛረብ ነርና ብዛዕባ ቃል ኣምላኽ። I don't know ትፈልጡ እንተኾንኩም። እቲ ቀደም ዘንበብናዮ ሲ ማለት he's a scholar፣ ነሱ ስኮላር እዩ። ከምዚ ክሳይ ኣይኮነ ነው። ብሂብሩ ስኮላር ዋላ ብግሪክ ስኮላር እዩ፣ ስኮላር እዩ። ኣምላኽ ባረክ፣ ኣምላኽ ካብቶም ዝሃበና ኣብ ዘመንና ሰብ እዩ። እንታይ ይብለኒ ነይሩ? ተመሊስና ክነንብቦ ከለና እቲ መጽሓፍ ሲ ሓድሽ ኮይኑ ይጸንሓና። ካልእ ርኢናዮ ዘይንፈልጥ እምበር ዶ ኣንቢበዮ ክሳዕ ንብል ንኸውን። ኣምላኽ ባረክ። ኣዝዩ ከምኡ ዝኣምሰለ ቃል ኣሎ። ኣይምኖን እዩ። 100 ዓመት ኣንበብካዮ ኣይምኖ፣ 1000 ዓመት ኣይምኖ፣ ዘለኣለም ኣንቢብካዮ ኣይምኖን እዩ። ንምንታይ ትብልኩምኒ? ህይወት ዘለዎ ስለ ዝኾነ፣ ህይወት ዘለዎ ከዓ ኩሉ ግዜ እንታይ ይኸውን? መዓልቲ መዓልቲ ሓድሽ ነገር የውፅእ። ዘይምኖ ቃል እዩ። ግን ሓንቲ ነገር ሒዝና ከምዚኣ ኣይንበል። ነቲ ካልእ ኸኣ ንረኣዮ፣ ካብ ዘፍጥረት ክሳዕ ራእይ ከይረኣና እሞ ርኢና ኣንቢብና ከይተረዳእናዮ፣ እዚኡ ኢልና ችኽ ኣይንበል። ሓንቲ ጥቕሲ ሒዞም ወይ ከዓ ነታ ጥቕሲ ሲ ቁንጽብ ኣቢሎም ነታ ተድልዮም ነገር ሒዞም ዝዛረቡ ሰባት ኣለዉ። We have to be careful. We have to be careful. ካልእ እታ ካልኣይቲ ቁጽሪ፣ ኣርባዕተ ቁጽሪ ከም ዘለዋ ነጊረኩም ኣሎ። እታ ካልኣይቲ ካብቲ ኣምላኻዊ ዝኾነ ዕሽነት ዝመልኦ ሃተውቶን ክትዕን ርሓቕ ኢልዎ። ርሓቕ። ካብቶም ተጻረርቲ ኢሉ ንፊልጲ ክዛረቦም ከሎ፣ ቀዳማይ ምዕራፍ 27 ክሳዕ 28፣ ፊልጲ ቀዳማይ ምዕራፍ 27 ክሳዕ 28 እንታይ ኢልዎ? ካብቶም ተጻረርቲ ብሓደ ነገር እኳ ከይሰንበርኩም፣ እዚ ንዓታቶም ንጥፍኣት፣ ንዓኻትኩም ግና ንምድሓን ምልክት እዩ። እዚ ኸኣ ካብ ኣምላኽ እዩ። መጺአ ክርእየኩም እንተ ኮይነ ወይስ ከየለኹ፣ ስለ እምነት ወንጌል ብሓንቲ ነፍሲ ምሳይ እናተጋደልኩም ብሓደ መንፈስ ቀጥ ኢልኩም ከም ትቖሙ ምእንቲ ክሰምዕ፣ ሓንቲ ንብረትኩም ንወንጌል ክርስቶስ ይኹን ዝበቅዕ ጥራይ ይኹን። ንምንታይ? ንወንጌል ክርስቶስ። ኣብ ብሉይ ኪዳን ናይ ነህምያ ታሪክ እንተ ደኣ ኣንቢብና፣ ካብቲ ንሱ ክኸዶ ዝመደቦ ኣምላኽ ዝረኣዮ ነገር ንድሕሪት ክምለስ ወይ ከዓ ንኻ ፈሪሑ ክሓድም ዝመጸ እዚ ዘይበሃል ውዥንብር ወይ ከዓ እዚ ዘይበሃል ሃተውተው ነይሩ እዩ። በብዓይነቱ ምዕራፍ 4ን 6ን ብፍላይ እንተንቢብኩም ጽቡቅ ጌርኩም ኣስተውዒልኩም ኣንብብዎ። ዕጥቁ ከፍትሕ ዝኽእል፣ ነቲ ዝሓሰቦ ዕላማ፣ ነቲ ዝጀመሮ መንገዲ፣ ነቲ እግዚኣብሔር ከብረሉ ኢሉ ዝተሰኣሉ ነገር፣ እቲ ናይ ኣምላኽ ርስቲ ከይገብር ካብዚ ከትርፎ ኢሎም ዝቃለሱ፣ ጥበበኛታት ነይሮም እዮም። ዝዛረብዎ ቃላት ከብድ፣ ዘሰንብድ። ግና እቲ ናይ ኣምላኽ ሰብ በቲ እተሓንጸ መንገዲ፣ በቲ እግዚኣብሔር ዝረኣዮ፣ በቲ ኣምላኽ ኣብ ልቡ ዘቐመጦ፣ በቲ ናይ እግዚኣብሔር መደብ ብኡ ይኸይድ ዘለዎ። በዚ ማዕበል ክመጽእ ይኽእል፣ በዚ እውን ንፋስ ክመጽእ ይኽእል፣ በዚ እውን ውሕጅ ክመጽእ ይኽእል። ዝኾነ ይምጻእ፣ እቲ ናይ ኣምላኽ ሰብ ግና እዚ ይኹን እዚ ከየፍርሖ፣ ነቲ ኣብ ሰማያት ኮይኑ ዝጥምት ዘሎ፣ ኣብ ክንደይን ኣብ ክንዳኻትኩምን ዝማልድ ዘሎ ኢየሱስ ክርስቶስ እናጠመተ፣ ናብታ ተሓንጸት ዕላማ፣ ናብ መስቀል ክርስቶስ፣ ናብኡ እዩ መዓልቲ መዓልቲ ክኸይድ ዘለዎ። ካብ መስቀል ክርስቶስ ንየማን ይኹን ጸጋም ዝደፍኣካ ይኹን ዝውጥጠካ ናትካ ኣይኮነን። የሱስ ምሳኻ ክሳዕ ዘሎ ሓይሊ የብሉን፣ እዚ እውን ሓይሊ የብሉን። እቲ እተሰቕለ ኢየሱስ ክርስቶስ ግና ንዑ እናጠመትካ ትኸይድ ከለኻ ንሱ እዩ ክትርእዮ ዘለካ። ንሱ ኸኣ ኣይደክምን እዩ፣ ንሱ ኸኣ ኣይሕለልን እዩ፣ ንሱ ኸኣ ኣይጥንጥንን እዩ። ስለዚ ንዑ እንዳረኣኻ ኢኻ ንቕድሚት ክትከይድ ዘለካ። እወ እዚ ክትርእዮ የፍርሓካ፣ እወ እዚ ክትርእዮ የፍርሓካ፣ እወ ዘይትኽእሎ ዝመስለካ ብዙሕ ነገራት ኣሎ። ነገር ግን እቲ ንመስቀል ዝሰዓረ ወዲ ኣምላኽ ኢየሱስ ክርስቶስ ከኣሊ እዩ እሞ ኣብኡ ከብጽሓካ እዩ። ናብቲ መስቀል እንዳጠመትካ ናብኡ ጥራሕ ጉየ፣ ናብኡ ጥራሕ ኪድ። ካብቲ መስቀል ዓይንትኻ ምስ ወረደ ግን ወይ ከዓ ነቲ መስቀል ምጥማት ምስ ገደፍካዮ ግና እዚ ሓያል እዩ፣ እዚ እውን ሓያል እዩ፣ ኩሉ ሓያል እዩ። እዚ ከይደፍኣካ ነዚ ክትጥንቀቕ፣ እዚ ከይደፍኣካ ነዚ ክትጥንቀቕ፣ ግዜኻ ኣብዚ ኣብ ቅልስ ክሓልፍ እዩ። መንታን ኣብ ቅልስ ከይሓልፍ፣ ከምቲ ነህምያ ነታ መካበብያ ክሃንጻ ዝኸኣለ ብምትምማን ኣብ ኣምላኹ ብምጽናዕ ብጸሎት፣ ከምኡ ኸኣ ንስኻ ተዓዊትካ ነቲ እግዚኣብሔር ኣባኻ ዘቐመጦ ክትገብሮ ዝበለካ ነገር ከይትገብሮ ዝኽልክለካ ወይ ከኣ ጠጠው ከብለካ ዝኽእል ወላ ሓደ ነገር የልቦን። እንኮስ ጥራሕ ናብቲ መስቀል ጠምት፣ እንኮስ ጥራሕ ነቲ ኣብ ክንድኻ ኤሎሆየ ኤሎሆየ ዝበለ ጎይታ ኢየሱስ ክርስቶስ ኩሉ ግዜ ጥራሕ ጠምት። ንሱ ኣይገድፈካን ኣይጥንጥነካን እዩ ኢሉ እዩ እሞ ቃሉ ኸኣ ኣይዕጸፍን ስለ ዝኾነ ንዘለኣለም ህያው እዩ። ኣምላኽ ይባረኽ። ኣይ ሓው፣ ኣይትተሓለል ይሓቲ፣ ኣይትተሓለል። ዝሕልል ነገር ብዙሕ እኳ እንተሎ፣ ንሱ ግና ቀረባ እዩ፣ ነዊሕ ከይመስለካ። ክመጽእ እዩ። ኦ ኣምላኽ ባረክ። ከም ዘመን ዘማት እኮ ኢየሱስ ክርስቶስ ዝገርም እዩ። እግረ መገዲ ሓደ ታሪክ፣ ሓደ ነገር ክርእየኩም ዝረኣኽዎ ዶኩመንተሪ ወይ ከዓ ዘይኮነ ማለት ዶኩመንተሪ ሙቪ ዘይኮነ እዚ ታሪክ ኣብ በዓል ቻይና ዝግበር ዘሎ ኣብዚ ዓዲ እውን ኣብ ኩሉ ዓለም እዚ ኣርቲፊሻል ኢንተሊጀንስ ዝበሃል ቴክኖሎጂ መፂኡ ዘሎ ሲ ንሰብ ከመይ ገይሩ ከም ዝቆፃፀሮ። ኣብ በዓል ቻይና ከምዚ ናይዚ ዓዲ መሰለ ዝበሃል ነገር የለን። ኦልሬዲ ንነፍሲ ወከፍ ሰብ ኣብ ዳታ እትዮምዎ ከም ዘለዉ ይዛረብ ነይሩ ብቀዳማይ እቲ ዶኩመንተሪ። ከመይ ገይሮም ከም ዘእትውዎ እቲ ዲጂታል ሰብ ሲ ዲጂታል ገይሮም ነፍሲ ወከፍ ወዲ ዓዲ ሲ ዲጂታል ገይሮም ኣሚጦም ኣለዉ። እንታይ ገብሩ እዮም ይብል ነይሩ እቲ ጋዜጠኛ፣ ንምቁፅፃር ክጥዕሞም ዝኾነ ነገር ክቆፃፀርዎ ይኽእሉ። እንዳ ቻይና ከምዚ በዚ ሃገር መሰለ እዩ፣ ከምዚ ክትብሎ ኣይትኽእልን ኢኻ። ኣብዚ ዓዲ ብሶሻል ሴኩሪቲ ገይሮም እዮም ዝቆፃፀሩኻ። ኣብኡ ግን ብዲጂታል ኤሌክትሮኒክስ ገይሮም ክቆፃፀሩኻ ከሎሚ። ሎሚ እንታይ ይብል ነይሩ? ኣብ ባንክ ከይዱስ የርእየካ። ክሬዲት ካርድ ከይሓዝካ ከይድካስ ዕዳኻ ትኸፍል፣ ብዘይ ክሬዲት ካርድ ጥራሕ ገጽካ ትርእዮ። ሊትራሊ ኣነ ርእየዮ። ከምኡ ገብሩ ከሎ ርእየዮ። ክሬዲት ካርድ ከይሓዝካሲ ከይድካሲ እንታይ ትገብር? ገንዘብ ተውፅእ ካብ ባንክ። ዴቢት ካርድ የድልየካ፣ ገለ የድልየካ፣ ጥራሕ ገጽካ እንታይ ትገብር? ትረአ። ካብ ኩሉ ዝገረመኒ ሲ፣ ኣረ ኖ፣ ንሳ ተዝድግመለይ፣ ደግመ እንተሰምዓ ነይረ። 8 ደቂቕ ዝበለ 8 ሰከንድ ሎን ክትወስድ ካብ ባንክ ሲ፣ I think 8 ደቂቕ ትኸውን ኣለዋ። እታ ሸሞንተ ጥራሕ እዚኣ እታ ሓሊፋ፣ ሰከንድን ሚኒትን ሓሊፋትኒ። ክንዱ ጥራሕ እዩ ዘድልየካ ኢሉ። በዚአን ደቃ እዚአን ወዲኻ ሲ ባንክ እንታይ ገበካ? ሎን ይበካ። ኢሎም፣ ምክንያቱ ኩሉ ዳታ ብዛዕባኻ ኢንፎርሜሽን ኣለዎም። ኢንፎርሜሽን ኣለዎም። ኣብ ዘመን እዚ ኢና ዘለና። የሱስ ክርስቶስ ኣብ ደገ እዩ ዘሎ። ሓው ሓብቲ፣ ራእይ ዮሃንስ ምንባብ ብጣዕሚ ጠቅም እዩ ኣብዚ እዋን እዚ። ግን ኣስተውዒልና ኸ ንዑ ክነንብብ፣ ምክንያቱ ከይተረድኣና ዝሕግዙና ሰባት ከይረኸብና እንተ ኣንቢብናዮ፣ ንሱ እውን ኣብ ጸገም ከተወና፣ ኣብ ሃተውተው ከተወና ክእል እዩ። ንሱ እውን ኣብ ሃተውተው ዘእተዎም በዓል ዴቪድ ኮርሽ ክንደይ ሰብ ሒዞም እዮም ጠፊኦም። የፍርሓኩም ድየ ዘለኹ? ኣነ ኣይኮንኩን። የጠንቀቅኩም እየ ዘለኹ። ኖ፣ ኖ፣ የጠንቀቅኩም ኣይኮንኩን ዘለኹ። ኣጆኹም እየ ዝብለኩም ዘለኹ። እቲ ዝኣመንኩም እሙን እዩ። ከብጽሕ ይከኣሎ እዩ። ክስዕበካ ዶ ክመጽእ ዶ ምሳኻ ዶ ክመጽእ ልዕሊ ማይ ብማይ ማይ ገይረ ዶ ክመጽእ? እዎ ንዓ። ደሓር ጴጥሮስ እንታይ ኮይኑ ዝብለና ቃል ኣምላኽ? ናብቲ ማይ ምስ ረኣየስ እንታይ ኮይኑ? ነቲ ማዕበል ምስ ረኣየስ ሰንቢዱ ይብለና። እቲ ማዕበል ካ እንታይ ገብሮ? ሒዞ ከጽሞ ጀሚሩ። ጎይታ ግና ብሩኽ እዩ፣ ኣምላኽ ባረኽ። እንታይ ኢሉ? በጃኻ ኣውፃኒ፣ ኣውፃኒ ኢሉ ጸልዩ ዶ ሓቀይ? ለሚኑ። ጎይታ ካ እንታይ ገበሮ? ኣማኒ እምበር ዘይኣማኒ ትኹን ኢሉ ኣመንጢሉ ኣውፅኡ። ኣምላኽ ባረኽ። ምስኡ ክሳዕ ዘለኻ፣ ንኡ ክሳዕ ዝኣመንካዮ፣ ኣጆኻ። ኣተሓሳስባኻ፣ ኣረኣእያኻ፣ ኩነታትካ ኩሉ ካብቲ መስቀል ግና ንየማን ንጸጋም ኣይበል። ኣምላኽ ባረኽ። በዓል ሰንበለጥ፣ በዓል ጦብያ፣ ዓረባውያን ኩሎም ተተኣከቡ፣ ንዓኻ ወላ ሓንቲ ነገር ኣይኮኑን እዮም። ንስኻስ እንታይ ኮን? ተዓጠቕ። እቲ እግዚኣብሔር ኣብ ልብኻ ዘቐመጦ ህንፃ ኣምላኽ ክትሃንጽ ኣይትስልኪ። እግዚኣብሔር እዩ ዘዕውተካ። እግዚኣብሔር እዩ ዘዕውተካ። ኣምላኽ እዩ ዘዕውተካ። ኣምላኽ ባረኽ። እታ ሳልሰይትን ራብዓይትን፣ ቁሩብ ትንክፍ ኣቢለ ክሓልፍ፣ ኣምላኽ ተፈቂዶ ዝመጽእ ዘሎ ሰሙን ክዘራረበሉ። ብሓሶት ፍልጠት ተባሂሉ ዘሎ፣ እዚ ፍልጠት ዝብል ቃል፣ ግኖስቲክስ ዝበሃል ናይ ግሪክ ፊሎዞፊ እዩ። ኣተሓሳስብኡ ከመይ እዩ እንተ ኢልኩምኒ፣ ኣብ ሃዋርያ ጳውሎስ ደጋጊሙ ጽሒፍዎ ኣሎ። ሃዋርያ ዮሃንስ ጽሒፉ ኣሎ ብዛዕባኡ። ኣብቲ ግዜ ዘሸግር፣ ብጣዕሚ ኣሸጋሪ ዝነበረ እምነት እዩ። ብድሕሪኡ እውን እዚ ምምናን ዝብል ገለ ዝብል ዝተፈላለየ ነገራት ዝመጸ ካብኡ፣ ካብቲ ትምህርቲ እቲ ዝተለዓለ እዩ። ናይ ግሪክ ፍልስፍና እዩ። እንታይ ይብሉ? እቲ ሓደ ዓብዪ ኣምላኽ ኣሎ ብላዕሊ ይብሉ፣ እቲ ኣምላኽ ኣሎ። ካብኡ ተፈንጭሉ ኸዓ ሓደ ካልእ ዝወፀ ኣምላኽ ነይሩ። ነዚ ምድሪ እዚ ኸዓ ከጸብቆ ተባሂሉስ ግና ፌል ከም ዝገበረ ይብሉ። እቲ ሰማያዊ ነገር ቅዱስ እዩ ይብሉ፣ መንፈሳዊ ስለ ዝኾነ። እቲ ናይ ምድሪ ዘሎ ግና ኩሉ ርኹስ እዩ። ስለዚ እዚ ስጋ እዚ ከዓ ናይ ምድሪ ስለ ዝኾነ ርኹስ እዩ። ርኹስ ስለ ዝኾነ ከዓ በዚ ስጋ እዚ ንገብሮ ዘበለ ኩሉ ወላ ሓንቲ ኣይኮነን። ሓጢኣት ሓጢኣት ኣይኮነን፣ ስጋ ዝገብሮ ስለ ዝኾነ ዝብል ኣተሓሳስባ ኣለዎም። እንደገና እቲ እንታይ ይብሉ፣ እቲ ፍልጠት ዝበሃል ነገር ንሱ እዩ ክጽደቐካ ዝኽእል ወይ ከዓ ናብ ሰማይ ከብጽሓካ ዝኽእል። ፍልጠት ዘይብልካ ግን፣ እዚ ፍልጠት ዝበሃል፣ እዚ ፍልጠት እዚ፣ well፣ ከመይ ገይረ ገልጾ እየ? እዚ ፍልጠት ዝብል ቃል ከምዚ ተራ ፍልጠት ኣይኮነን። እንታይ ደኣ፣ እቲ ዝብጻሕ ናብቲ መንፈሳዊ ዓለም ዝብጻሕሲ ፍሉይ ፍልጠት ክህልወካ ኣለዎ፣ ዝለዓለ ፍልጠት ክህልወካ ኣለዎ። በዚ ፍልጠት ኢኻ ናብ ሰማያዊ ዓለም ትበጽሕ ትብል ናይ ፊሎዞፊ ወይ ከዓ ናይ ምርምር እምነት እዩ። እዚ ግኖስቲክስ ዝበሃል። ስለዚ ኣብቲ ግዜ እቲ ንቤተ ክርስቲያን ኣጸቢቑ እንታይ ገይርዋ ዝነበረ እዩ? ሒዝዋ ዝነበረ እዩ። ሞኖፖላይዝ ገይርዋ ዝነበረ ነገር ክንብል ንኽእል። እዚ ፍልጠት ተባሂሉ ዘሎ፣ ኣብቲ ተጻሒፉ ዘሎ፣ ኣብቲ ቁጽሪ ትንክፍዮ ዝሓለፍኩ ማለት፣ ኣብቲ ምዕራፍ፣ ሶሪ፣ ኣብቲ ጥቕሲ ተጻሒፉ ዘሎ እየ ዛረ ዘንብብ ዘለኹ። ሳልሳይ ክፍሉ ናይቲ ጥቕሲ። ብሓሶትሲ ፍልጠት ተባሂሉ ዘሎ ዝብሎ ዘሎ ሃዋርያ ጳውሎስ፣ እዚ ፍልጠት እዚ ዝብሎ ዘሎ እቲ ግኖሲስ ዝብል ወይ ከዓ ግኖቲክስ ዝበሃል ኣተሓሳስባ እዩ። ክልተ ነገር እዩ ዘሎ። ሓደ እቲ ዱዋሊዝም ዝብል ኣተሓሳስባ እዩ። እቲ ዱዋሊዝም ሰብ ካብ ክልተ ነገር ኮይኑ፣ ሓደ ማተር እዩ፣ ሓደ ከዓ መንፈስ እዩ ዝብል ክሳይ እዩ። እቲ መንፈሱ እንተ ደኣ ናብ ኣምላክ ከይድ ኮይኑ እንታይ ዝብል ኣተሓሳስባ ዘለዎም፣ ፍልጠት፣ ፍሉይ ዝኾነ ፍልጠት ክህልዎም ኣለዎ ዝብል እምነት ኣለዎም። ሰዓብቲ ክርስቶስ ኢና እውን ይብሉ፣ ግን ናይ ክርስቶስ ነገር የብሎምን። ድሓር፣ I think ካልእ ግዜ ኣጥብቕ ኣቢልና ክንሪኦ፣ ሕጂ ኣብዚ ስኡ ኢለ ንክዓጹ፣ እዛ ሰዓት ከይዳ ኣላ። ኣምላኽ ባረኽ። ሓወይ፣ ሓብተይ፣ ከመይ ኣለኹም? ከመይ ኣለና? ከመይ ኣለኹም? የሱስ ክርስቶስ ሓቂ እዩ። እቲ ንስዕቦ ኣምላኽ ሓቂ እዩ። እቲ ኣብ ክንደይን ኣብ ክንዲ ሃትኩምን ኤሎሄ ዝበለ እሞ፣ ኤሎሄ፣ ኤሎሄ፣ ለማ፣ ኣቦየ፣ ኣቦየ፣ ንምንታይ ሓዲግካኒ ዝበለ ምልውዋጥ ስለ ዝኾነ እዩ። ንሱ ኣብ ክንዳና ኤሎሄ፣ ኤሎሄ ክብል ኣቦ እውን ክሓድጎ፣ ኣቦ ኸዓ ዘገርም ነገር እዩ። ንዓና ፈትዩ። ኣብ ክንዲ ኢየሱስ ክርስቶስ ንዓና ፈትዩ። እቲ ኮንተክስት፣ እቲ ክሳይ ክትሪእዎ ደሊ ኣለኹ፣ እቲ ሓሳባት። ኣቦስ ንመን ፈትዩ? ንዓና፣ ንሓጥኣን ፈትዩስ ንየሱስ ክርስቶስ ከንኻ ገዲፍዎ እዩ ዝብለና እኮ፣ ገዲፍካኒ እኮ እዩ ዝብለ፣ ባዕሉ እኮ ኢየሱስ ክርስቶስ ገዲፍካኒ ይብል ኣሎ። እቲ ብስጋ እተመላለሰ ኢየሱስ ክርስቶስ፣ እቲ ኩሉ መከራ ዝረኸበ ኢየሱስ ክርስቶስ ኣብ መስቀል እንታይ ኮይኑ? ሓጢኣት ኮይኑ እዩ ዝብለና ቃል ኣምላኽ፣ ምሽ? እንታይ ክንከውን ንሕና? ንሕና ጽድቂ ክንከውን። ዘገርም ምስጢር እዩ፣ ዘገርም ምግላጽ እዩ፣ ምሽ? ክርዳእካ ብጣዕሚ ከቢድ እዩ። ጳውሎስ ከምኡ ገይሩ ገሊጹልና ኣሎ። ንምንታይ ሲ ሓደካኒ ኢሉ? ንምንታይ ኢኻ? እንታይ ኮንካ? ኣሕዲግካኒ ኣቦ ኢሉ። ኣቦ ግን ሓዲጉ፣ ኣምላኽ ባረኽ። ኣቦ ግና ንኹሉ ግዜ ኣይሓድግን እዩ። ድሕሪ ሞት እንታይ ኣሎ ኢሉ? ዓወት ኣሎ፣ ኣምላኽ ባረኽ። ትንሳኤ ኣሎ። ሽዑ በኹሪ ኮይኑ ተሲኡ፣ ካብ ስም ዝለዓለ ስም ረኺቡ። ኣብ ሰማያት ከምኡ ዝኣምሰለ ካልእ ዘየለ ኮይኑ፣ ኣብ ክንደይን ኣብ ክንድኻትኩም እንታይ ስለ ዝኾነ? ወኪል ስለ ዝኾነ። ሎሚ ነዚ ኢየሱስ ክርስቶስ እዚ እንታይ ትገብርዎ? እንታይ ንገብሮ? ክንድሕነሉ እተዋህበ ስም ካልእ ዋላ ሓደ የለን። ኣብ ትሕቲ ሰማይስ ዋላ ሓደ ካልእ የለን ብጀካ እዚ ኢየሱስ ክርስቶስ። ብገለ ነገር ናብ ኣምላኽ ክንበጽሕ ኢልና ንሓስብ ከይንህሉ እሞ ንጠንቀቕ። ነዚ ኢየሱስ እንታይ ንገብሮ? ስዕበካ እየ ዶ ንብሎ? ዝተባህለ ነገር ኩሉ ክገብር እየ ክንብሎ? እዚ ኢየሱስ እዚ ክሰዓብ ዘለዎ ጎይታ እዩ። ኣምላኽ ባረኽ። ሎሚ ነዚ ኢየሱስ ከዓ ጎይታዬ ኢኻ፣ ክስዕበካ እየ፣ ኪዳን ይኣቱ ምሳኻ ዘይበለ ሰብ እንተ ደኣ ኣሎ ኮይኑ ክብል ይልምን። እቶም ብሚድያ ተከታተሉና ዘለኹም፣ ኣምላኽ፣ እዚ ኢየሱስ እዚ ኣነ ጎይታ ኢኻ፣ ኣነ ኸዓ ፈትየ ኣለኹ ናትካ ክኸውን፣ ክስዕበካ፣ ተቐበለኒ፣ እዚኣ እታ ክስታይ እታ ሕቶ ዘላ፣ ዋላ ሓንቲ ካልእ ሕቶ የለን። ተቐበለኒ። እሱ ኸዓ ናባይ ዝመፀ ከቶ ንደገ ኣይድርብየን የሎ። ጎይታ የሱስ ክርስቶስ ኣምላኽ ይባረኽ። ንጸሊ። ጎይታ ኢየሱስ ክርስቶስ፣ ስለ ዝሃብካና ምሕረትን ፍቕርን ምድሓንን ነመስግን ኣለና። ጎይታዬ፣ ብኣኻ ኩሉ ኮይኑልና እሞ ክብረት ንህብ፣ ክብሪ ንህብ፣ ክበር ንብለካ ኣለና። ሎሚ እግዚኣብሔር ኣምላኸ ነዚ ዝተዘርበ ቃል እዚ ንዓይ እውን ህይወት ክኾነኒ፣ ነዚ ዝሰምዑ እውን ኩላቶም እግዚኣብሔር ኣምላኽ ህይወት ክኾኖም፣ ብመንፈስካ ጌርካ ንስኻ ነቲ ሰብ ከም ዝርድኦ ጌርካ ቃልካ ስለ ዝኾነ እግዚኣብሔር ኣቦየ ኣብኣና ክተንብሮ ይጽሊ ኣለኹ። ብስም የሱስ ክርስቶስ ብኣኻ እዩ ትምክሕትና እሞ ብኣኻ ኣቲና ክንወፅእ ስለ ዘኽኣልካልና ነመስግን ኣለና። ንቃልካ ክተኽብሮ ይጽሊ ኣለኹ። ጽሊ ኣለኹ ጎይታ ሎሚ ነዚ ኢየሱስ ክርስቶስ እዚ ዘይፈለጥ ነፍሲ እንተ ደኣ ኣላ ኮይና፣ እሞ ኸዓ ሎሚ ትደሊ እንተ ደኣ ኣላ ኮይናስ፣ ጎይታየ ይቐበለካ ኣለኹ፣ እቐበለካ ኣለኹ ክትብል ጎይታ ኣቦ ይጽሊ ኣለኹ። ምሕረተይ ካብ ክሳብ ዘይበሃል እዩ እሞ ምሕረካ ኣለኹ፣ ምሕረካ ኣለኹ ክትብል ጎይታ ይጽሊ ኣለኹ። ወጎይታ ስለ ዝነበረና ግዜ ኩሉ ተባረኽ። ህዝብኻ ብሩኽ ይኹን ኣብዚ ዘለዎ ቦታ ኮይኑ ንስምካ ይጸውዕ ብኢየሱስ ክርስቶስ ስም ኣሜን።